راديو إرنا راديو إرنا كاب كتما باريس محلالة لإرتارن غازت إنياتا زدالو نتا راديو أبزز اللخمو سلامتنا يبصحكم كبرى سمعتي لومي ربع 10 حملة كل التشعن 10 كل تانيو كتكتاتلونا بخبرينا عدمنا زينا كان قدمنا أرساتنو هوحت أبزر رمز منقسي إثيوبيا زوكلو سبات مريتو أب سودان زوبا بلو نايل نايستغطلو سبات بزحي 7 شعاتن بزحو بريزيدنت سومال ناب إثيوبيا ككايدو زوت أنعودت كم تسرزي تقليتو هذه إذاعة إرنا زينب زرزر هزبا ويان حرنت تግራይ ኣብ ዝርምስ መንግስቲ ኢትዮጵያ ዝውክልዎ ሰባት ከም ዝመረጸ ንኣፈኛ ህወሓት ኣቶ ጌታቸው ረዳ ብምጥቃስ ኣገልግሎት ዜና ፈረንሳ ሓቢሩ ዝርዝር ስማት ናይቶም ኣብቲ ዝርብ ንህወሓት ዝውክሉ ሰባት ኣይተፈልጠን እቲ ዝርብ ብመንጎኝነት ሕብረት ኣፍሪቃ ዘይኮነ ብፕሬዝደንት ኬንያ እሁሩ ኬንያታ ከም ዝምራሕ እዩ ተገሊጹ ህወሓት ንጉዳይ ምዕራብ ትግራይ ኣብቲ ዘተ ከም ዘእትዎ ኣቶ ጌታቸው ነቲ ኣገልግሎት ዜና ኣረጋጊጹ መንግስቲ ኢትዮጵያ ኣቀዲሙ ምክትል ቀዳማይ ሚኒስተርን ሚኒስተር ጉዳያት ወጻእን ኣቶ ደመቀ መኮነን ዝተመርሐ ጉጅለ ኣብቲ ምስ ህወሓት ዝካየድ ዝርብ ክውክልዎ ከም ዝመረጾም ኣፍሊጥዩ ኣብ መንጎ መንግስቲ ኢትዮጵያን ህወሓትን ዝርብ ክጅምር ምዃኑ ብክልቲኦም ወገናት ተረጋጊጹ እኳ እንተሎ መዓስን ኣበይን ከም ዝኸውን ኣይተነጸረን ህወሓት ኣብ ዘተ ሰላም ይኹን ዝካየድ ዝርባት ረፈረንደም ህዝቢ ትግራይ ሉዓላውነት ግዛእ ትግራይ ህላወ ሰራዊት ትግራይ ብገበናት ምጽናት ዓልየ ዝኽሰሱ ናብ ፍርዲ ምቕራብን ጉዳይ ካሕሳን ኣብ ዋጋ ዕዳጋ ዘይኣትዉ ዝበሎም 5 ነጥብታት ኣብ ዝሓለፈ ወርሒ ምዝርዛሩ ይዝከር ኣብ ሱዳን ዞባ ብሉ ናይል ከተማ ደማዚንን ከባቢኣን ኣብ ዝተወልዐ ቀቢላዊ ግጭት ናይ ዝተቐትሉ ብዙሕ ሰባት 79 ከም ዝበጽሐ መንግስቲ ኣፍሊጡ ብከቢድን ፎኪስን ናይ ዝቆሰሉ ብዙሕ ሰባት እውን ናብ ስታት 200 ዓሪጉ እቲ ካብ ቀቢላ ቤርታ ወይ ፉንጂ ዝኾኑ ተወላዶት ዞባን ካብ ናይጄርያ ፈሊሶም ዝበሃሉ ሃውሳን ካብ 14 ክሳብ 16 ሓምለ ዘካየድዎ ግጭት ብዝባእሰ ክዓርግን ናብ ካልእ ከባቢታት ከይልሕምን መንግስቲ ሰዓታት እቶቶ ኣውጅሎ ዋንነት መሬትን ካልእ ናይ ደቀባት መሰልን ከም ዘይብሎም ዝግለጹ ቀቢላ ሃውሳ ነዚ ሕቶታት እዚ ድሕሪ መልዓሎም እቲ ግጭት ከም ዝተጓሃረ ጸብጻባት የመልክቱ ዞባ ብሉ ናይል ኣብ ደቡባዊ ምብራቕ ሱዳን ዝርከብ ኮይኑ ምስ ኢትዮጵያን ደቡብ ሱዳንን ይዋሰን እዚ ከምዚ ኢሉ እንከሎ ኣብ ምብራቕ ሱዳን ዝርከቡ ተወላዶ ቀቢላ ሃውሳ ኣብ ብሉ ናይል ንዝተኻየደ ግጭትን መንግስቲ ንዝተኸተሉ ኣተሓዛን ዘለዎም ተቃውሞን ምግላጽ ኣብ ከሰላን ዝርከብ ሓያሎ ትካላት መንግስቲ ኣቃጺሎም ኣብቲ ብ19 ሓምለ ዝተኻየደ ተቃውሞን ናዕብን ብውሕዱ 2 ሰባት ክቕተሉ እንከለው ኣስታት 10 ድማ ቆሲሎም ኣብ ዞባ ብሉ ናይልን ምስቲ ዞባ ዘዋሰን ምብራቕ ሱዳንን ወጥሪ ሰፊኑ ከም ዘሎ ዝገልጻ መርበባት ዜና ሓይልታት ጸጥታ ሱዳን ብብዝሒ ይዋፈሩ ምህላዎም ሓቢረን بريزيدنت سومال حسن شيخ محمود كم مقصلታ ናይቲ ኤርትራ ናብ ትርከበን ጎረቤት ሃገራት ከካይዶ ዝቐንዕ ዑደት ናብ ኢትዮጵያ ንብጻሕ ዝወጠኖ መደብ ከም ዝተሰረዘ መርባት ዜና ሶማል ሓቢረን ናይ ጎረቤት ዑደቱ ብኤርትራ ዝፈለመ ፕሬዝደንት حسن ቀጺሉ ናብ ኬንያን ጅቡቲን ኣምሪሑ ኣብ 18 ሓምለ ድማ ናብ ኢትዮጵያ ከኣቱ ምዃኑ ሆርሲድ ሚድያ ዝተባለ መርበብ ሶማል ሓቢሩ ነይሩ እንተኾነ እቲ ፕሬዝደንት ናይ ኢትዮጵያ ዑደቱ ናብ ካልእ እዋን ከም ዘሰጋገሮ እቲ መርበብ ድሒሩ ኣመልኪቱ بمسرة حبريتا بريزيدنت سومال نا إثيوبيا عودتو نابكال اوان زسغاغرو زلو قداماي مينستر إثيوبيا أبي أحمد بزغربو طلبيو أبي أحمد أب 9 سنة أب مقدشو أب استخايدت صنبل بمراق زمن السلطان بريزيدنت حسن كابز ترخبو مرحتي غوربا بتهاجراتيو كابرا سمعتي زينا تزازيمولو